ናይ ሎሚ ጉዕዞና ናብ ዞባ ደቡባዊ ቀይሕ ባሕሪ ኮይኑ፣ ካብ ወደባዊት ከተማ ባጽዕ ክሳብ ወደባዊት ከተማ ዓሰብ ኣብ ዘሎ ርሕቀት ብየማነ ጸጋምና ዝርከቡ ጸጋታት ተፈጥሮ ንዓይንኻ ማረኽቲ እዮም። ጽርግያ ባጽዕ ዓሰብ ዝበዝሐ ክፋሉ ገማግም ባሕሪ ጎኒ ጎኒ ተሰንዩ ዝኸይድ ብምዃኑ፣ ንፋስ ባሕሪ ተሓዊስዎ ንመንገድኻ ባህታ ዝፈጥር እዩ። ሓሓሊፍካ እውን እንስሳ ዘገዳም እናረኣኻ ስለ ትኸይድ፣ ንጉዕዞኻ መቐረት ይውስኸሉ። ኣብ ነዕርፈሉ ምቕሉል ኣቀባብላ ህዝቢ ጢዖን ዕድን ነቲ ዝተረፈ ጉዕዞ ዝያዳ ኣህንጥዩና። ብቐንዱ ዕማምና ኣብ ኣቦ ዝርከብ ኣብነታዊ ሓረስታይ ብምንባሩ፣ ኣንፈትና ካብ ከተማ ዓሰብ ናብ ደቡባዊ ምብራቕ ኣስታት 30 ኪሎ ሜተር ዝርሕቀቱ ንምብጻሕ እዩ። ኣቦ ሓንቲ ካብተን ንንኡስ ዞባ ደቡብ ደንካልያ ዝቖማ ምምሕዳር ከባቢታት እያ። ነበርቲ ከባቢ ኣቦ መነባብሮኦም ብመጓሰን ምግፋፍ ዓሳን ዝምርኮስ እዩ። ቅድሚ ናጽነት ሕርሻዊ ንጥፈታት ልሙድ እኳ እንተነበረ፣ ምስ ግዜ ግና ንጥፈታት ሕርሻ ዝነጥፉ ዜጋታት ዝዓብለሎ ከባቢ ክኸውን ዝበቕዐ እዩ። ሓደ ኣብነት ናይዚ ድማ ኣብነታዊ ሓረስታይ ዮሱፍ መሓመድ ዑመር ኮይኑ፣ ብኸመይን መዓስን ተበጊሱን እንታይ ዓይነት ለውጢ ኣብ መነባብሮኡ ረኺቡን ናይ ሎሚ መደብ ፍረ ጻዕሪ ክምልሶ እዩ። ዩሱፍ ኣሕመድ ዑመር። ዮሱፍ ኣሕመድ ዑመር ይበሃል። ቀደም መነባብሮይ ኣብ ምግፋፍ ዓሳ ዝተመርኮሰ እዩ ነይሩ። ባሕሪ ከቢድ እዩ። ምስ ማዕበል እናተቓለስካ ኢኻ ንጥፈታትካ ተካይድ። ብጣዕሚ ኣሸጋሪ እዩ። ካብ 2008 ጀሚረ ግን ኣብ ሕርሻ ክነጥፍ ክኢለ። ፈለማ ኣብ ውሽጢ ካንሸሎ ሓንቲ ፈልሲ ተኺለ። ጽቡቕ ምስ ተሰማምዓ ኣብ ጎና መሬት ፍሒረ፣ ባምያን ጉዕን ዘሪኤ፣ ንእሽቶ ጀርዲን ገይረ። ጽቡቕ ውጽኢት ምስ ረኸብኩ ድማ ተስፋ ሰኒቐ። ብድሕሪ እዚ ኣይደቀስኩን፣ ተበራቢረ። ድሕሪ ሓጺር ግዜ ናብ ብርጭቕ ሰጊረ። ኣብዚ ከባቢ ከምዚ ዝኣመሰሉ ነገራት ስለ ዝዝራእ፣ ናብ ኮሚደረን እኽልን ሳዕርን ክፍትን ክኢለ። በቲ ዘካየድክዎ ጻዕሪ ጽቡቕ ውጽኢት ስለ ዝረኸብኩ፣ ምግፋፍ ዓሳ ኣቋሪጸ፣ ምሉእ ብምሉእ ናብ ሕርሻ ብምዝንባል፣ ንሞያ ሕርሻ ከም ቀዳማይ ስራሐይ ገይረ ይቕጽል ኣለኹ። ኣብነታዊ ሓረስታይ ኣቶ ዮሱፍ ሕርሻ ኣብ ምጅማሩ ብዙሕ ኣፍልጦ ከም ዘይነበረ እዩ ዝገልጽ። ናይ ሕርሻ ንጥፈታት ክጅምር ከለኹ ብዙሕ ሽግራት ነይሩኒ። ኣፍልጦ ዘይምህላውን እኹል ንዋት ሕርሻ እውን ስለ ዘይነበረኒ፣ ዓይነይ ዓሚተ ክብገስ ወሲነ። ሞተር ክገዝእ ስለ ዝነበረኒ፣ ጥሪት ሸይጠ ሞተር ቀሪበ። ሞተር ምስ ገዛእኩ፣ ካብቲ ጀሚረዮ ዝነበርኩ ስራሕ ብተዓጻጻፊ ምህርቲ እየ ክረክብ ጀሚረ። ሚኒስትሪ ሕርሻ ንተበግሶይ ብምርኣይ ኣድላዪ ዝኾነ ደገፍ ገይሩለይ። ካብ ዘርኢ ጀሚርካ ሜላ ኣዘራርኣ፣ ኣገባብ ምኹስኳስን ልዕሊ ኩሉ ድማ ዕቱብ ምክትታልን ሞራልን ኣይተፈልየንን። ቀስ ብቐስ ናብቲ ዘመናዊ ሕርሻ እየ ተሰጋጊረ። በቲ ዝረኽቦ ውጽኢት ተተባቢዐ ዝያዳ ፍቕሪ ሕርሻ ክሓድረኒ ጀሚሩ። ሕርሻ ከተካይድ ካብ ዘድልዩ ሓደ ማይ እዩ። ኩነታት እዚ ሕርሻ ኣብ ጉዳይ ማይ እንታይ ይመስል ክንብል ንኣቶ ዮሱፍ ተወኪስናዮ ነይርና። ጉዳይ ማይ ኣብዚ ከባቢ ሕቶ ኣይኮነን፣ ጸገም ዝበሃል የልቦን። እንተኾነ እዚ ከባቢ ተሪር ብምዃኑ ዒላ ንምኹዓት ጉልበት ይሓትት። ብኣፍራዛን መለኪኖን ገይረ ነዚ ዝጥቀመሉ ዘለኹ ዒላ ኹዒተ። ትሕተ ባይታዊ ማይ ኣብዚ ዓዲ ብዙሕ ሽግር ኣይኮነን። ዘለና ናይ ማይ ጸጋ ተጠቒምና ዓመት ሙሉእ ኢና ፍርያት ነፍሪ። ማይ ቀንዲ ረቋሒ ናይ ሕርሻ እዩ። ሳላ እዚ ማይ ዓመት ሙሉእ ኢና ሕርሻዊ ንጥፈታትና ነካይድ። ኣብነታዊ ሓረስታይ ኣቶ ዮሱፍ ግራውቱ ብዝግባእ ከም ዝከታተልን ብምኽሪ ክኢላታት ተመሪሑ ከም ዝኸይድን እዩ ገሊጹልና። 1 ሄክታር። ክሳዕ ሕጂ ንጥፈታተይ ኣብ 1 ሄክታር ዝተደረተ እዩ። እቲ ቀንዲ ምስጢር መሬት ምዕባይ ኣይኮነን። መሬትካ ክተስብሖ ኣለካ። እቲ ዘርኦ ዘርኢ ክትቀያይር ኣለካ። ግራትካ ቀጻሊ ኮለላ ክትገብረሉ ኣለካ። ኣብዛ 1 ሄክታር መሬት ብዙሕ ፈተነታት ናይ ዘርኢ ኣካይደ ኣለኹ። ተምሪ፣ እኽሊ፣ ባምያ፣ ጉዕ፣ ምቁር ድንሽን ካሮትን ዘሪኤ። ኣብ ዝዘራእክዎ ጽቡቕ እቶት እየ ዘእቱ። ኩሉ እቲ ብክኢላታት ዝወሃበኒ ምኽሪ ኣብ ባይታ የተግብሮ እየ። ብዛዕባ ጥሪት እንተ ደኣ ኮይኑ ካብዚ ጀርዲን ይቕልበን። ኣብ ዛሬባ ስለ ዝሓድራ ድማ ነቲ ድኹዒ ንጀርዲን ይጥቀመሉ። ኣብ ቀረባ ዓመታት ሚኒስትሪ ሕርሻ ኣገዳስነት ኮምፖስት ብዝግባእ ስለ ዝመሃረና ኣብ ምህርትና ዓብዪ ለውጢ ረኺብናሉ። ኮምፖስት ብድኹዕን ቆጽለ መጽሊ ስለ ዝስራሕ እዘን ጥሪተይ ብዙሕ እየን ጠቒመናኒ። ካብቲ ጀርዲን ሳዕሪ ዓጺደ ገለ ብጥሉሉ ገለ ድማ ኣንቂጸ ከም ዝምገባ ይገብር። ጸባን ስጋን ድማ ካብአን ይረክብ። ካብ ናተይ ተመክሮ ክገልጽ እንተ ደኣ ኮይነ ሕርሻን ጥሪትን ተሳንዩ ክኸይድ ኣለዎ እየ ዝብል። ሓላፊ ልምዓት ቡቕሊ ኣብ ንኡስ ዞባ ዓሰብ ኣቶ መሓመድ ዓብዱራሕማን ሓደ ካብቶም ብቐረባ ንኣብነታዊ ሓረስታይ ዮሱፍ ዝከታተል እዩ። እዚ ዮሲፍ ኣሕመድ ዑመር ከኣ ኣብዚ ንኡስ ዞባ ደቡብ ዳንካልያ ምምሕዳር ከባቢ ኣቦ ይሰርሕ ዘሎ ሓረስታይ እዩ። እዚ ሓረስታይ እዚ ንፉዕ ዝኾነ ሓረስታይ ንኣብነታዊ ኢና መሪጽና ዘለና። ሓደ ዝተፈላለየ ኣሕመልቲ የፍርዩ፣ ካልኣይ ድማ ኸኣ ብዙሕ ዓይነት ኣግራብ ኣሎ ማለት ታምሪ፣ ሌሚን፣ ዘይቱን፣ ባባዮ፣ ዝተፈላለየ ዓይነት ኣግራብ ከኣ ኣሎ ማለት። ሳልሳይ ድማ ኸኣ ጥሪት የትርዮ ማለት ሕጂ ኣቕማል፣ ከብቲ፣ ጤለበጊዕ ኣሎ ማለት። እዚ ኸኣ ኩሉ ኣብቲ 1 ሄክታር ኣሎ። እዚ ኸኣ ኣብኡ ሳዕሪ ኣፍርዩ ዝተፈላለየ ዓይነት ሳዕሪ፣ ኣልፋልፋ ኣሎ፣ ሳዕሪ ሓርማዝ ኣሎ፣ ካልኣይ ድማ ኸኣ ረማዲ ዝበሃል ሳዕሪ፣ ዝተፈላለየ ዓይነት ሳዕሪ ኣፍርዩ ኸኣ እቲኦም ዘሎ ኣታሊ ይኹን ኣቕማል ይኹን ከብቲ ይኹን ካብኡ እንዳመገበ ይኸይድ ማለት እዩ። ናቱ ጥራይ ኣይኮነን፣ ኣብቲ ከባቢ ዘሎ ከማን ህዝቢ ኸኣ ካብኡ እንዳዓደለ እንዳሸየተ ይህቦም ማለት። ሕጂ እዚ ኸኣ ወቕታዊ ዝኾነ ኣሕመልቲ ኸኣ ግዜ ዛሕሊ ካብ ወርሒ 9 ስጋብ ወርሒ 3 ዘሎ ግዜ ኸኣ ዝተፈላለየ ዓይነት ኣሕመልቲ የፍርዩ ማለት። ኮመዶራ፣ ባምያ፣ ሰላጣ፣ ድንሽ፣ ዝተፈላለዩ ምጉር ድንሽ፣ ዝተፈላለዩ ዓይነት ኣሕመልቲ የፍርዩ። እቲ ኣሕመልቲ ኸኣ ኣፍርዩ ኸኣ ኣብቲ ከባቢ ይሸየጡ፣ ካብኡ ዝያዳ ኸኣ ናብ ዓሰብ የውርዶ ማለት። እዚ ኸኣ ንፉዕ ዝኾነ ሓረስታይ እዩ። ካብኡ ድማ ኸኣ ዝተፈላለዩ ዓይነት ከማን ኣግራብ፣ ዘይቱን ይኹን ተምሪ ይኹን ከኣ ኣፍሊሱ ኸኣ እቲኦም ካልእ ሓረስቶታት ከኣ ዓዲሉ ኸኣ እቲኦም ካብኡ ተኺሎም ጽቡቕ ማዕቢሎም ዘሎ ሰባት ኣሎ ማለት እዩ። እሱ ካብኡ እንዳበ ንሕና እቲኦም ንኣብነት ንሕግዞ ዘለና እዚ ሓረስታይ ሓንሳብ ስልጠና እንዳሂብና ሓንሳብ ከኣ እቲ ግብራዊ ዝኾነ ስራሓት ከምዚ ስራሕ ከምዚ ኸኣ ኢና ንሕግዞ ማለት እዩ። ናውቲ ሕርሻ ኸኣ ንሕግዝ ኢና ማለት እዩ። ናውቲ ሕርሻ በዓል በዲላ፣ ኣፍራዳ ገለ ንሕና ሓጊዝና እቲኦም ኣገባብ ከኣ ንነግሮ ማለት እዩ። እዚ ኸኣ ንሕና ከምኡ ኢና ንኣብነታዊ ኢና። እዚ ሰብ እዚ ንፉዕ ዝኾነ ለይቲ ከይበለ፣ ቀትሪ ከይበለ፣ ደኺመ ከይበለ 24 ሰዓት ከኣ ይሰርሕ ዘሎ ሓረስታይ ንፉዕ ዝኾነ እዩ። ኣነ ከምቲ ኣቐዲመ ዝገለጽኩልካ ኣብ ምግፋፍ ዓሳ እየ ዝነጥፍ ነይረ። ናይ ሕርሻ ዝኾነ ክእለት ኣይነበረንን። ምስ ጀመርኩ ግን ደገፍ ሚኒስትሪ ሕርሻ ኣይተፈልየንን። እዚ ትሪኦ ዘለኻ ምሩጽ ዘርኢ ተምሪ፣ ሳዕሪ ሓርማዝ፣ ምቁር ድንሽን ካልእን ካብ ሚኒስትሪ ሕርሻ ኢና ንረኽቦ። ልዕሊ ኩሉ ድማ ኣስተምህሮ ናይ ኩሉ ዓይነት እዮም ዝህቡና። ሎሚ እውን ምሳኹም ዘራኸቡና ንሶም እዮም። ስለዚ ተራ ሚኒስትሪ ሕርሻ ልዑል እዩ። በዚ ኣጋጣሚ ከመስግኖም ይደሊ። ዕላማ መደብ ፍረ ጻዕሪ ንኹሉ ሓረስታይ ናብ ኣብነታዊ ሓረስታይ ንምቕያር እዩ። ንኣቶ ዮሱፍ እውን ኣብቲ ከባቢ እንታይ ጽልዋ ከም ዝገበረ ክነግረና ተወኪስናዮ ነይርና። ካልእ ሰብ እዚ ከባቢ ናብ ጀርዲን መጺኦም ከመይ ይገብር ኣለኹ፣ እቲ ውጽኢት ከመይ ኣሎ፣ እንታይ ጻዕሪ ይገብር ኣለኹ፣ ወግሐ ጸብሐ ዘሎ ለውጢ ዝርእዩ ደቂ ከባቢ ኣለዉ። ገሊኦም ድማ ብዛዕባ ኣገባብ ኣሰራርሓ ዝሓቱ ኣለዉ። ገሊኦም ከኣ ፈልስታት ዝወስዱ እውን ኣለዉ። ኣነ ግን ምሉእ መነባብሮይ ካብዚ ጀርዲን ዝረኽቦ እቶት እየ ዘመሓድሮ። ገለ ካብዚ ከባቢ ኣስቤዛ ዝወስዱን ንጥሪት ሳዕሪ ዝወስዱን ኣለዉ። ተመላሊእካ ስለ ዝኾነ ካብ ጎረባብተይ ተበግሶ ዝወስዱ ፈልሲ ምትካልን ኣጀማምራ ስራሕ ጀርዲን ዝሓገዝክዎም ኣለዉ። ክሳዕ ሕጂ ክልተ ጎረባብተይ ስራሕ ጀርዲን ዝነጥፉን ደሓን ውጽኢት ዝረኽቡን ኣለዉ። ኩሉ እተካይዶ ናብራኻ ንምቕያር እዩ። ኣቶ ዮሱፍ ኣብ ሕርሻ ምውፋሩ እንታይ ረብሓ ረኺቡ? ፈለማ ክብገስ ከለኹ በይነየ ነይረ። ሎሚ ግን ካብ ደቀይ ጀሚርካ ክሳብ በዓልቲ ቤተይ ኩሎም ክሳተፉ ክኢሎም ኣለዉ። እዚ ድማ ሳላ ዝረኣናዮ ውጽኢት እዩ። ብጠቕላላ 25 ኣባላት ስድራ ይኣሊ ኣለኹ። ካብ ስድራ ቤተይ ሓሊፉ ናብ ጎረባብቲ ዝሰገረ ስራሕ ጀርዲን ይዕመም ኣሎ። ኩሉ ሰብ ድማ ገለ ነገር ሒዙ ንገዝኡ ይኣቱ። ስራሕ ጀርዲን ብዙሕ ቁጠባዊ እቶት ኣለዎ። ኣብ ውሽጢ እዚ ጀርዲን ክሰርሕ ከለኹ ባህታ ይፈጥረለይ። ኩሉ ኣብ ገዛ ዘድለን መዓልታዊ መነባብሮ ንጥቀመሉ ነገራት ካብዚ ጀርዲን ይረከብ። ናብ ዕዳጋ ዝኸደሉ ምኽንያት የብለይን። ካብ መሬት ዝፈሪ ነገር ክትምገብን ንዕኡ ንምስራሕ ኣካላዊ ምንቅስቓስ ስለ ዝሓትት ተደማሚሩ ጥዕና እዩ። ካብ ጥዕና ምርካብ ጀሚርካ ቁጠባዊ ለውጢ ብዙሕ እዩ። ኣብዚ ዓዲ ዝነብሩ ሰባት ብቐሊሉ ፍርያት ሕርሻ ካባይ ክረኽቡ ምኽኣሎም ከም ዓወት እየ ዝገልጾ። ሰብ ዝበሃል መጀመርታ ንገዛእ ርእሱ ቀጺሉ ድማ ንኸባቢኡ ክኸውን ኣለዎ። ኣብነታዊ ሓረስታይ ኣቶ የሱፍ ካብ ምግፋፍ ዓሳ ናብ ሕርሻ ተሰጋጊሩ ኣብ ሕርሻ እውን ክዕወት ክኢሉ እዩ። መጻኢ መደባቱኸ እንታይ ይመስል? ካብ ቃላቱ። ዝሓሸት ሞተረ እንተ ደኣ ረኺበ፣ እዚ ጀርዲን ከስፍሖ መደብ ኣሎኒ። ተስፋ ምቑራጽ ዝበሃል የልቦን። እቲ ዝጠራጠረሉ ዝነበርኩ ግዜ ሓሊፉ እዩ። እቲ ስራሕ ጥዑም፣ እቲ ትረኽቦ ብርኩት፣ እቲ ጻዕሪ እውን ምስቲ ቅድሚ ሕጂ ዘካይዶ ዝነበርኩ ናይ ባሕሪ ስራሕ ኣነጻጺርካ ዝሓሸ ብምዃኑ ክቕጽሎ እየ። ኣብ ናይ ባሕሪ ስራሕ ዝምርኮስ መነባብሮን ኣብ መሬት እናሰራሕካ ትመርሖ መነባብሮን ዝቃረን ኣይኮነን። ናይ ምድርን ሰማይን ፍልልይ እዩ። ናይ ባሕሪ ምስ ኩሉ ሓደጋታቱ፣ ናይ ማዕበል ክሊማ ክሳብ ሰብ ዝበልዕ ፍጡር ዘለዎ ስራሕ እዩ። ምስዚ ኩሉ ናይ ባሕሪ ስራሕ ምርካብ ምስኣንን ዕድል ኣለዎ። ኣብ መሬት ተካይዶ ስራሕን ጻዕርን ልዕሊ ኩሉ ውሕስነት ኣለዎ። ስእነት ዝበሃል የልቦን። እንተገደደ ተጽልለሉ ገረብ ትረክብ። ጀርዲን መምስ ወቕቱ ዝኸይድ ፍርያት ክትዘርኣሉ ትኽእል ኩነታት ኣሎ። በብወቕቱ ድማ ዝሕፈስ ምህርቲ ኣሎ። ኣብ ዝመጽእ ወርሒ መስከረም ናይ ከባቢና ክራማት ብምዃኑ፣ ኩሉ እቲ ኣቐዲመ ዝጠቐስክዎ ከም ኮሚደረ፣ ባምያ፣ ጉዕ፣ ምቁር ድንሽን ብርጭቕን ክዘርእ ምድላዋት ገይረ ኣለኹ።